زي راديو دمص أمريكا راديو دمص أمريكا ب22 ب25 ب31 متر باند كومون راديو بتلفزيون بإيتيو سات على فيسبوك يوتيوب مشت كاب ساعة 4 حساب 4 فرقان ويكا كاب 10 حساب 10 فرقان يمحلالف دحان دمسكم كورا سمعتنا لومي سوني 27 مسكرم 2021 ويكا 17 مسكرم 2014 عام تمرتيو لومي اب اثيوبيان ايرتران بعال مسقليو نزز ملكتو صبصابات اب زينانا تخاتيتم አለው ድሕሪ ዜና ها اب ከተማ መቀለ ዝተካየደ ሰላማዊ ሰልፍ ከምኡን ዶክተር ደብረጽዮን ገብረ ሚካኤል ዝሃብዎ መግለጽን ሰሙናዊ ስፖርታዊ ጸብጻብን ብሰዓብ ቀደም ከቀርቢዮም ምሳኹም ሓቢረኩም ዘምሲ ምን ያፈርቀ ምድላዋት ንኽትከታተሉና ንዕድመኩም ዜና ከልቀድም ኢና እምበር ካብ ገብረ መድህን كما يقنيهم زينا كسمعكم اتزحلف عامت نإثيوبيا بزحات عواتاتن فتناتاتن منبارو مخطر قدماء منستر دمك مكنن تزاريبهم ابتي اب نيويورك سكاير زلو مبر 76 عامتاوي اخيبا ودب حبرات هاجرات زترخبو مخطر قدماء منستر قدايت وصان إثيوبيا دمك مكنن تمالي ابز اسمعوا مداره اب قداي هاجروم طالقاي اتون زلو محبرسب عالم بمخصاص كاب تكباراتهم كقطبو اتحساسيبهم مسارحتنا سلومون اباته كاب نيويورك نزلا اخو صبصاب صراف صحيه كم زسعد تقربويا خطل قدماي منستر قدات وصان دمك مكنن مامدرኦም هاجروم قداي زرعونت كتابت بمخانا نايسترفوم تصبايت كوينا زربح قصر خطابت كم زيرخبت تزاريبهم بمخنيات كوفيد زتهاسي قطبا ام معباي زركبا هاجرات رؤي لوط بزمص تلمتاتن ገንዘባዊ ሓገዛትን ፍትሕ ክናደየሉ ይግባኢሎም አቶ ደመቀ ኩነታት ለውጥ ከባቢያዊ አየርውን አበ ሕርሻን መርባሕ እንስሳን ዝተመርኮዘ ቁጠባ ማሕበረሰብን ሃገራትን ግሉጽ ጸገም የውርድ ምህላው ኣብቲ እዋን ካብ ዝጠቐስዎም እዮም እቶም ምክትል ቀዳማይ ሚኒስትር ሃገሮም ቅድመ 3 ዓመት ዴሞክራሲ ሓለዋ ሰብኣዊ መሰላት ሰብኣውን ከባቢያውን ምርግጋኣትን ዝዓለመ ልምዓት ምትእትታዋ ከምኡውን ዝተፈላለዩ ፖለቲካዊ ኣረኣያታት ዘለዎም ጉጅለታት ዝዘራረብሉ ባይታ ምትዕርራያ ገሊጾም ሃወኽቲ ክብሉ ዝገለጽዎም ነቲ ለውጢ ንምትዕንቃፍ ኣብ ልዕሊ ዜጋታት ምግማቱ ዘጸግም በደል ምስዓቦምን ዝተፈላለዩ ቅልውላዋትን ኣብ ንብረት ድማ ዕንወት ከም ዘውረዱን ኣብ መወዳእታ ድማ ኣብ ልዕሊ ሰራዊት ምክልኻል ሃገሮም ሓደጋ ምብጽሖም ተዛሪቦም መንግስቲ ነቶም ሰብኣዊ ጸገማት ብህድኣት ክፈትሖም ኣብ ዝፈተነሉ እዋን አንቀፍቲ ዝበልዎም ጉጅለታት ግና ዝያዳ መነባብሮ ህዝቢ ዝህውኹ ተግባራት መፍጻሞም ቀጽሎም እዚ ከምዚሉ እናሃለወ ግና እቲ ብግልባጡ ኮይኑ ዝቀረበ ወፍሪ ፕሮፓጋንዳ ከም ዘደናገጾም ገሊጾም መንግስቲ ኢትዮጵያ ነቶም ዝወረዱ ሰብኣዊ ሓደጋታት ንምምሕያሽ ዝወሰዶም ጻዕረታት ንሰብኣዊ ኩነታት ክበሃል ተጻብኦ ጠጠው መባሉ መርመራታት ክካየዱ መፍቃዱ ስጉምትታት ተሓታትነት መውሳዱን ግን ወፍሪ እቲ ፕሮፓጋንዳ አይቀነስዎን ኢሎም The criminal enterprise and its enablers created and advertised horrific ኣብዚ ሰዓት ሰብኣዊ ሓገዛት መፈጸሚ ፖለቲካዊ ትልምታት ከም መእተዊ ይውሰዱለው ናብ ዝብል መደምደምታ ክንበጽሕ ንግደድ ኣለና ኢሎም ስጉምትታት ቅጽዓት ጸገም ኢትዮጵያ ዝፈትሑ ይኮኑን ዘይግባእ ጽዕንቶ ይፍጸመና እኳ እንተሃለወ ሉዓላውነት ኢትዮጵያ ሓድነት ግዝኣትን ፖለቲካዊ ናጽነትን ናይ ምኽባርን ምሕላውን ጽኑዕ ሓላፍነትና ግን በዘገባእ ክንዋጻ ኢና ኢሎም እቲ ዘሎ ጸገም ኣብ ኢትዮጵያ ጥራሕ ዝውሰን ኣይኮነን ብተግባራት እቲ ጉጅለ ሙሉእ እቲ ከባቢ ኣብ ሓደጋ ወዲቑ ይርከብ ውን ኢሎም ምዝታይ ኢትዮጵያ ኩሉ ግዜ እተሰጉሞ ቀዳማይ ምርጫ ኣብ ምዃኑ ዝገለጹ አቶ ደመቀ መኮንን ምስ ሕብረት አፍሪካን ላዕለዋይ ተጸዋዒ ንቀርኒ አፍሪካን ብምዃን ኢትዮጵያ ትመርሖ ሃገራዊ ዘተን ንምእታው መንግስቶም ድልው ምዃኑ ገሊጾም ካብ ዝኾነ ይኹን ወገናውነት ነጻ ኮይኖም ኣብ ሰብኣዊ ሓገዛት መሰረት ገይሮም ንሕግቲ ሃገር ኣኽቢሮም ንዝሰርሑ ትካላት ሰብኣዊ ሓገዛት መንግስቶም ልዑል ደገፍ ከም ዝገብሩን ኣፍሊጦም ብኻልእ ወገን ምስ ሱዳን ንዝተፈጥረ መስሓባት ደቡውን ኢትዮጵያ ዲፕሎማስያውን ክልቲኣዊ ፍታሕ ዘናዲ حساب كتقرب دلوتو مخانا تزاريبهم اتزحلف عامت نإثيوبيا فتاناي طرح زيكونس عامت عوتات كم زنبرون زغلصو اتم مختل قدماي مينستر إثيوبيا عوت مرص مكيادان دغم مملا ماي گدب هداسن كابتوم عوتات تግባራት كبلو زغلصوم يم إذا خمزيلون هلو قدميلو بزتقرص فيديو ملأختهم نبت غوباء السددو قدماي مينستر سودانن عبد الله حمدوك قدب هداسه حدقا كيوردلنا سقات علنا زول خوينم حد وغن طراي زتخايده مملا ماي اتقدب نقيفهم اب تግራይ قتلت جمله معماصن ممزبالاتن حزب حويسو
ሰራዊት ኢትዮጵያ ኤርትራ ምልሻታትን ፍሉይ ሓይልን ክልል ኣምሓራ ብዓለም ለኸ ትካላት ሰብኣውያንን ዝተፈላለዩ ኣካላትን ክግለጹን ተጸንሑ እኳ መንግስቲ ኢትዮጵያ ግን ብዝለዓለ ብርኪ መልሲ ክህበሉ እዚ ንፈለማ እዋን እዩ። ሰራዊት ሱዳን ብዶብ ክልቲአን ሃገራት ናብ ሱዳን ዘሊኦም ንምእታው ዝፈተኑ ሓይልታት ኢትዮጵያ ከም ዝመለሰ ትማል ሰንበት ኣፍሊጡ። ወታደራዊ መግለጺ ሱዳን ዝርዝር ሓበሬታ ከይሃበ ሓይልታት ኢትዮጵያ ካብ ባራኪት ንድሕሪት አንሳሒቦም ተመሊሶም ኣለዉ ኢሉ ኣዛዚ ሰራዊት ሱዳን ጀነራል ዓብዱልፈታሕ አልቡርሃን ንጋዜጠኛታት ኣብ ዝሃብዎ ቃል እቲ ኣጋጣሚ ብቕድሚ ትማል ቀዳም ከም ዝተፈጸመን ኣብ ጽባሕ ዝሓለፈ ሰሙን ዝተፈተነ መፈንቅለ መንግስቲ እቲ ሰራዊት ነቲ ሃገር ከመይ ከም ዝከላኸልን ዝሕብርኒ ኢሎም ወሃብ ቃል ሚኒስተር ምክልኻል ኢትዮጵያ ኮሎኔል ጌትነት ኣዳነ ርእይቶ ክህቡ ዝቐረበሎም ሕቶ ኣይመለሱን። ኣብ ትግራይ ግጭት ካብ ዝለዓል ጀሚሩ ኣብ ደቡብ ክልቲአን ሃገራት ወጥሪ ንሂሩ ይርከብ። እቲ ወጥሪ አልፋሽካ ተባሂሉ ኣብ ዝፍለጥ ኣብ ኣሰሓሓቢ ልሙዕ ተሓራሳይ መሬት ዝጠመተ እዩ። በዓል ቅዱስ መስቀል ኣብ ዝተፈላለዩ ከባቢታት ኢትዮጵያ ብክብ ዝበለ ስነ ስርዓት ከም ዝተኸብረ ጸብጻባት ልኡኻት ድምፂ ኣሜሪካ ከነዲ ኣባተ ካብ ኣዲስ ኣበባ፣ ዮናታን ዘውዴስ ካብ ወልቅጤ፣ ኣስቴር ምስጋናው ካብ ባህር ዳር፣ መስፍን ኣራጌ ካብ ደሴ፣ ናኮር መልካ ካብ ኣምቦን፣ ኣዲስ ቸኮል ካብ ድሬዳዋን የመልክት። እዚ ይኹን እምበር ኣብ መቐለን ዓዲግራትን ብድምቀት ዝኽበር ዝነበረ በዓል ሎሚ ዓመት ግን ኣብ ኣደባባይ ዘይኮነስ ኣብ ውሽጢ ቀጽሪ ኣብያተ ክርስቲያናት ጥራሕ ተሓጺሩ ብንኡስ ዓቕሚ ከም ዝተዘከረ ወኪልና ሙሉጌታ ኣጽብሃ ካብ መቐለ ጸብጺቡ። በዓል ቅዱስ መስቀል ብተመሳሳሊ ኣብ ኣስመራ ኣብ ርእሰ ኣድባራት ደብረ ጽዮን ቅድስቲ ማርያም ዝተኻየደ ናይ ዳሜራ ስነ ስርዓት ብውስን ተሳትፎ ከም ዝተኻየደ ወኪልና ብርሃነ በርሀ ካብ ኣስመራ ልኢኹሎ። ሚኒስትሪ ደቂ ኣንስትዮ ህፃናትን መናእሰይን ኢትዮጵያ ፊሊሳን ዓብዱላሂ ናይ ስልጣን መልቀቂ ደብዳቤ ኣቕሪበን። ንሰን ብትዊተር ኣቢነን ለማዓንሶኒ ኣብ ዝዘርግሖ ናይ ስራሕ መልቀቂ ደብዳቤ ብውስን ሰብኣዊ ጸጋታት ብዘይካ ብቑዕ በጀት ውፅኢት ንምምዝጋብ ንእሽተይ ኣብ ዝሰርሕ ሚኒስትሪ ኮፍ ምባል ንውድቀት ከም ዝተዳለወ ኮይኑ ይስምዓኒ ኢለን። ይኹን እምበር ኣብ ውሽጢ ሓደ ዓመት ዕድላትን ብድሆታትን እንተነበሩ እውን ዓብዪ ምዕባለ ምምዝጋብና ብኩርዓት ምዝራብ ይኽእል እየ ኢለን። ድሕሪ ዕቱብ ምሕሳብን ነገራት ኣብ ግምት ብምእታውን ናብዚ ውሳነ ምምፅሐን ብምግላጽ ስለ ምግባረይ ዝጥሕስ ዝኾነ ይኹን ኩነታት ምስናተይ እምነትን ክብርታትን ዝጻባእ እዩ ኢለን። በዞም ምኽንያታት ብናይ ውልቀይ ናይ ሕልና ሚዛን ሽዑ ንሽዑ ግብራዊ ዝኸውን ናይ ስልጣን መልቀቂ ይሓትት ኣለኹ ኢለን። ቀዳማይ ሚኒስትር ኣብይ ኣሕመድ ንዝሃብዎን ሓላፍነት እውን ኣመስጊነን። ናይ ፕሬዚዳንት ባይደን ኣማኻሪ ሃገራዊ ጸጥታ ጄክ ሱሊቫን ናብ ስዑድ ዓረብ ይገሽ ኣለዉ። ኣሜሪካ ኣብ መንጎ ስዑድን ዓመፅ ሑቲን ኣብ የመን ይካየድ ዘሎ ንዓመታት ዘለቐ ኩናት ጠጠው ክብል ድፊኢት ኣብ እትገብረሉ ዘላ ሱሊቫን ምስ ልኡል ወራሲ መሓመድ ቢን ሳልማን ክራኸቡ እዮም ብመሰረት ሽሞም ክግለጸሎም ዘይደለዩ ክልተ ላዕለዎት ሰበስልጣን መምሕዳር ባይደን። ናይ ሱሊቫን ናይ ልማዓንቲ ሶኒ ጉዕዞ ብናይ ባይደን መምሕዳር ላዕለዋይ በዓል ስልጣን ናብ ስዑድ ዓረብ ዝካየድ ዘሎ መገሻ እዩ። ናይ ቱኒዝያ ፕሬዚዳንት ካይስ ሰይድ ስልጣን ዳርጋ መሊኦም ንምብሓት ቅድሚ ክልተ ኣዋርሕ ዝኣወጅዎ ብምቅዋም ኣማእቲ ሰባት ትማል ሰንበት ናብ ጎደናታት ዋና ከተማ ቱኒዝያ ቱኒስ ወፂኦም። ሰልፈኛታት ናይቲ ሃገር ሕገ መንግስቲ ክኽበርን ፓርላማ ናብ ስርሑ ክምለስን ሓቲቶም ኣለዉ። ሰይድ ኣብ ዝሓለፈ ሓምለ ንናይቲ ሃገር ቀዳማይ ሚኒስተር ካብ ስልጣኑ ብምእጋድ ብሃገራዊ ህፁፅ ኩነታት ነቲ ፓርላማ ኣጊደምዎ። ኣብቲ ናይ ትማል ሰንበት ተቃውሞ ኣባላት ፓርላማ እውን ተሳቲፎም ኣለዉ። ኣብ 1994 ኣቆፃፅራ ፈረንጂ ኣብ ሩዋንዳ ልዕሊ 800,000 ዓሌት ቱትሲን ሁቲን ንዝቐተለ ምጽናት ዘርኢ ቀንዲ ሃንዳሲ ዝበሃል ኮሎኔል ሰራዊት ሩዋንዳ ቲዮንሲት ባጎሶራ ኣብ ማሊ ሎማዓንሶኒ ኣብ ሆስፒታል ዓሪፉ። 80 ዓመት ዕድሚኡ ባጎሶራ ኣብ ልዕሊ ሰብኣውነት ገበን ብምፍጻም ኣብቲ እዋን ብዝተጣየሸ ናይ ሩዋንዳ ዓለም ለኸ ቤት ፍርዲ ገበነኛ ምዃኑ ምስ ተረጋገጸ 35 ዓመት ተፈሪድዎ ኣብ ቤት ማእሰርቲ እዩ ነይሩ። ኣብ መወዳእታ ሎማዓንሶኒ ዕላዊ ዝኾነ መባእታዊ ውፅኢት መረፃ ጀርመን ናብ ጸጋማይ ማእኸል ዘዘንበለ ሶሻል ዴሞክራትስ ዝዓበየ ድምፂ ሃገራዊ ፓርላማ ረኺቡ። ፓርቲታት ንቻንስለር አንጌላ መርከል መንተክአ ይቃለሱ እዮም ዘለዉ። ትማል ሰንበት ኣብ ዝተኻየደ ምርጫ ሶሻል ዴሞክራትስ 25.7% ብምርካብ ክመርሕ ከሎ ናይ ሜርከል ክርስቲያን ዴሞክራቲክ ሕብረት 26.1% ብምርካብ ይስዕብ እዩ ዘሎ። ኣብ 2017 ኣቆፃፅራ ፈረንጂ ኣብ ዝተኻየደ ምርጫ 20.5% ድምፂ ረኺቡ ንድሕሪ ሸተት ኢሉ ዝነበረ ሶሻል ዴሞክራትስ ሕዚ ብመሪሕነት ወፂኡ ኣሎ። ዜና ኣብዚ ይፍጸም።
نمسግነካ ገብረን ዜና እዚ ሬድዮ ድምጽ ኣሜሪካ እዩ ድሕር ዜና ናብ ዘሎ ምድላዋትና ክንሓልፍ ከለና ማሕበረሰብ ዩኒቨርሲቲ መቐለ ኣብ ዝሓለፈ ቀዳም ሰላማዊ ሰልፊ ኣካይዶም ነይሮም ጥሜት ግዜ ኣይህብን ዝብልን ካልኦት ጭርሖታትን ብምሓዝ ኣለም ፍስሓ ጸብጻብ ሊእኽልና ኣሎ ማሕበረሰብ ዩኒቨርሲቲ መቐለ ብንግሁ ካብ ዓዲ ሓቂ ግቢ ጀሚሮም ዝተፈላለዩ ጭርሖታት እናስምዑ ናብ ቤት ጽሕፈት ትካል ዓለም ለኸ ስደተኛታትን ፕሮግራም ምግቢ ዓለምን ብምኻድ ድምፆም ኣስሚዖም ሙዑዝ ሓዲሽ ይበሃል ሙዑዝ ኣብ ዩኒቨርሲቲ መቐለ መተሓባበር ድሕረ ምረቓ ተምሃሮ ኢኮኖሚክስ እዩ ሙዑዝ ዕላማት ሰልፊ ምልክቱ ከምዚ ይብል ናይዚ ሰልፊ እዚ ዋና ዓላምኡ እንታይ ነይሩ ን10 ወርሒ ፀንሐ ኩናት ኣብ ትግራይ ዝተኻየደ ኩናት ከም ትፈልጦ ኮይኑ ኣብቲ ውሽጢ 10 ወርሒ ዝነበረ ዕንወት ንፈልጦ ኢና ብንጹሃን ሰባት ዝበፅሐ እና ኣብቲ ዝሓለፈ ናይ 10 ወርሒ ኩናት ኣብ ትግራይ ዝበፅሐ ሞራላውን ቁሳውን ዕንወት ኣሎ ንሱ ከም ዘሎ ኮይኑ ከዓ ንብረት ተጋሩ ተወሪሩ እዩ ተቃጺሉ እዩ የተቃጸለ ከዓ ከም ዘሎ ብደው ተወሲዱ እዩ እዚ ከም ዘሎ ኮይኑ እዚ ከይወቅዐ እንደገና ሕዚ ከቲ ኣብዚ ዝነበረ ወራር ሓይሊ ካብ ትግራይ ምስ ወፀ ከዓ ትግራዋይ ብሂወት ከይቕጽል ተንዝነበራ እኽሊ ከም ተዘልካ ተቃጺለን እየን ተዝነበራ ንብረት ከም ዘለዋ ተወሲደን እየን ተንዝተረፋውን ከይጥቀመለን ምስ ሓመድን ማይን ሓዊሶም እዮም ኣበላሽዮምዎ ካብኡ ሰራሕተኛ ዝነበረ ብዝነበሮም ሃያ ከይነብር ታም ሃያ ተዓጽያ ከም ትፈልጣ ኣብ ትግራይ ዘሎ ናይ ሒሳብ ኣካውንት ናይ ብምሉእ ትግራዋይ ተዓጽዩ እዩ ስለዚ ናይ ባንክ ግልጋሎት ክርከብ ይካኣል ትግራዋይ ከም ትግራዋይ መጨረሻ ዘላ ዕድልታ ብረድኤት ምጽናሕያ ነራ ታ ረድኤት እውን ከምታ ትፈልጣ ናብ ትግራይ ረድኤት ከይኣቶ ወርሒ ኣብ ሓደ መዓልቲ 100 ትራክ እናተባለ ዝጽውዓሉ ግዜ ኣብ ወርሒ 150 ትሕቲኡ ዝኣተዋሉ ጉዳይ ስለ ዘሎ እዚ ነገር እዚ አንገብጋቢ እዩ እዚ ነገር እዚ ስኡና ንሪኦ ይኮናን እዚ ምንም ዞም ንጹሃት እዚኦም እዚ ገበን እዚ ዕጽዋ እዚ ዕግቶ እዚ ምስቲ ኩናት ዘራኸበ የብሉን ምስቱ ናይ ሕጊ ምኽባር ዝብልዎ ይኹን ምስቲ ናይ ሃለዋት ሃገር ዝብልዎ ምስኡ ዘራኸበ የብሉን ንጹሃት ክሞት የብሎም ህጻናት ክሞት የብሎም ብምጋዝን ጸኒሕኻ ዝውሰድ ስጉምትን ትገብሮ ነገር የለን ማለት ብመዓልቲ ብደቂቃ ብሰዓት ኢና ህይወት ንኸፍል ኣለና ሞ ነዚ ዓለም ከውግዞ ኣውጊዙ እውን ውፅእ ዝኾነ ተግባር ወይ ከዓ ስጉምቲ ክወስድ ንምፅዋዕ ኢና ሎም ዓንተ ውዚ ዝተረኽብናሉ ሙዑዝ ናብ ትካል ዓለም ለኸ ስደተኛታትን ፕሮግራም ምግቢ ዓለምን ደብዳቤታት ኣብፅሖም መልሲ ፅበዩ ምህላዎም ትገልጽ ተሳትፎ ማሕበረሰብ ዩኒቨርሲቲ እውን ከምዚ ይገልጾ ደብዳቤ ረኪብና ኣለና መግለፂ እውን ኣብቲ ቅድሚ ናይ ክልቲኦም ትካላት እውን ነይና ኢና እቲ መልሲ ገና ንፅበዮ ኢና ሕብረተሰብና ግን ከምትረኻዮ ብውዒ ተሳቲፉ እዩ ኩሉ ናብ ባዕሉ ፀገም ኣለዎ ፀገም ገዲፉ እዩ መፅኡ የግድሰና እዩ እዚ ካብዚ ዝዓበየ ካልእ ጉዳይ እውን ኢሉ እዩ ተሳቲፉሉ ነዚ ህፁፅ ዝኾነ መልሲ ክረክብ ተስፋ ንገብር እቲ መልሲ ከዓ ብሓባር ንሪኦ ክኸውን እዩ ቀረባ ግዜ መልሲ ክንረክብ ተስፋ ይገብር ካልእ ኣብ ሰልፊ ዝረኸብካ ዶክተር ካሕሳ ታደለያ ዶክተር ካሕሳ ኣብ ዩኒቨርሲቲ መቐለ መምህርን ተመራማሪትን ሃብቲ እንስሳብ ልዕሊ ምዃና ዳይሬክተር ስርዓተ ፀጥታት ዩኒቨርሲቲ እውን እያ ናብ ሰልፊ ዝመፅእሉ ምክንያት እቲ ሰልፊ ዝወፃናዮ ብመቐለ ዩኒቨርሲቲ ኮሚኒቲ እዩ ዝወፃናሉ ምክንያት ዋና ድማ ከም ዝሪኦ ዘለና ድማ ኮነ ኢልካ ጥሜት እኒአ ያው ኣክሰስ ንፉድ ኤድ እውን የብልናን እኒና ስለዚ ኣብ ከባቢና ንሪኦ ኣለና ብመዓልታዊ ብዙሓት ማየት ሰባት ይሞት ኣለው ቆልዑት ይሞት ኣለው ነታት ይሞት ኣለዋ ካብኡ ብተወሳኺ ድማ ሕፅረት መድሓኒት እውን እኒአ ቆልዑት መድሓኒት ክረኽቦ ይከኣሉ ነብሰ ፁር ነታት መድሓኒት ክረኽቦ ኣይከኣላን ካልኦት ኣሕዋትና ኩሉ ዘሎ ሕብረተሰብ ኣብ ትግራይ ዘለውን ንመድሓኒት ኣክሰስ የብሉን እኒአ ስለዚ ተኣይቱ ዋና ዓላማ ናይ ዩኤን ኤጀንሲ ናቱ ኢንተርናሽናል ኮሚኒቲ ኩሉ ብሓፈሻ ኣክሽን ንክወስድ እዩ ኮንሰርን ከም ዘሎ ብተደጋጋሚ ገሊፆም እዮም ይሕስቦም ከም ዘሎ ብተደጋጋሚ ገሊፆም እዮም እሱ ግን እኹል ኣይኮነን ንኣና ህዝቢ እንደለ ንሕና ፍታሕ ክመፅእ ኣለዎ ፍታሕ ዳይሬክት ዝኾነ ዘይወዓል ሕደር ብህፁፅ ህዝቢ ንመድሓኒት ኣክሰስ ክህልዎ ኣለዎ ንምግቢ ኣክሰስ ክህልዎ ኣለዎ እዩ ትዋና ሕቶ ነይሩ ንሕና ዶክተር ካሕሳ ኣብ ኩናት ልዕሊ ማንም ተጠቃዕቲ ደቂ ኣንስትዮ ኢና ብምዃኑ እውን ኣብ ሰልፊ ኣዕሪና ድምፅና ንምስማዕ ፈቲና ኣለና ትብል ትካል ዓለም ለኸ ስደተኛታት ደብዳቤ ናብ ቤት ፅሕፈቱ ዝኣተወሉ እንትኾን ተወካሊ ፕሮግራም ምግቢ ዓለም ግን ናብቶም ሰልፈኛታት ብምምፃእ ደብዳቤ ተቐበሎም ምዃኑ ይፍለጥ ኣለም ፍስሓ ንሬድዮ ድምፂ ኣሜሪካ ካብ መቐለ نمسجنك عالم حجون كاب مقالة عين وصنينا زقصل صبصبنا ኣብ ጉዳይ ሰላም ምስሉኻት ኣሜሪካ ኤውሮጳን ሕብረት ኣፍሪቃን እናተራኸብና ንዝትለና ኢሎም ዶክተር ደብረጽዮን ገብረ ሚካኤል ብፕሬዚደንት ኣሜሪካ ጆ ባይደን ዝቀረበ መጽዋዕታ ሰላም ዝተቀበልናዮ ንህዝብና ስለዝጠቅም ዝበሉ ፕሬዚደንት ካብ መዝነት ብፌደራል መንግስቲ ዝተኣልየን ንትግራይ ዘመሓድር ዘሎ ዶክተር ደብረጽዮን ኣብቲ ክልል ቁጽሪ ብጥሜት ዝሞቱ ሰባት ይውስኽ ከም ዘለውና ኣመልኪቶም ኣለዉ ዶክተር ደብረጽዮን ንህሉ ኩነታት ትግራይ ምስ ማዕከና ዜና ተክልል ንዝገበሮ ቃለ መጠይቅ ሙሉጌታ ጽባህ ጸብጻብ ሒዝሎ ናው ከብለኩም
አብ መንበር ህወሓትን አብ ክልል ትግራይ ፕሬዚደንት ትክልል ተባሂሎም ዝጽውዑ ብመንግስቲ ፌደራል ድማ መራሒ ጉጅለ አሸባሪ ተባሂሎም ዝክሰሱ ዶክተር ደብረጽዮን ገብረ ሚካኤል አብ እዋናዊ ጉዳይ ጸሚቱ ዓርቢ 14 መስከረም 2014 ዓ.ም ንማዕኸና ዜና ትክልል መግለጽ ሂቦም አብ መግለጽዮም ንምሕዳሮም ዝተፈጠረ ጎንጺ ብሰላማዊ መንገዲ ክዛዘም ድሌት ከም ዘለዎ ብምግላጽ ኮይኑ ግና መንግስቲ ኢትዮጵያ እትጸገም ብሓይሊ ንክዛዘም እዩ ዝደሊ ኢሎም ናብ ሰላማዊ ልዝብ ንከኣቱ ድማ ብሓይሊ ክነገድዶ ኢና ብባልዮም ገሊጾም ሰላም ጠሚቱ ምስ ተፈላለዩ ትካላትን ሃገራትን የዘራረቡ ከም ዘለዉ እውን ሓቢሮም እዮም ሰላም ሕዙ ንዘራረብ ኢና ዘለና ምስ ኩሎም ተወከልቲ ኣለዉ ናይ ኣሜሪካ ተወከልቲ ኣለዉ ኢንቮይ ዝበሃሉ ንራኸብ ኢና ናይ ኣውሮጳ ኢንቮይ ኣሎ ንራኸብ ኢና ኣብ ቀረባ ድማ ናይ ኣፍሪካ ሕብረት ያው ዘተሓሳስበና ነገራት ገሊጽና ኢና ግን ምስቶም ናይ ኣፍሪካ ሕብረት እውን ጀሚርና ኢና ተወከሉ ፕሬዚዳንት ኦባሳንጆ ቶም ናይ ቀደም ናይ ናይጄሪያ መራሒ ዝነበሩ ምስኦም ርክብ ተጀሚሩ ሰላምና ዝጠቕና ንጥቀመሉ ኢና ክሳዕተን ዝቐመጥናየን ቅድሚ ኩነታት እናተማልኣ ዝኸዳ ክንራኸብ ኢና ስለዚ ብወገንና ታናይ ሰላሙን ንሰርሕ ኢና ዘለና ኣብቲ ዲፕሎማሲ እውን ንሰርሕ ኢና ዘለና ርክባትና እውን ንነጥቆ እንተይኮነስ ክንጥቀመሉ ስለ ዘለና ንጥቀመሉ ኢና ዘለና በፕሬዚደንት አሜሪካ ጆ ባይደን ዝቀረበ ጻውዒት ሰላም ዝተቀበልናዮ ንህዝብና ስለ ዝጠቅም እዩ ዝበሉ ዶክተር ደብረጽዮን መሰረታዊ ሓሳብ ተቀቢልናዮ ኢና ኣብ ዝርዝር ጉዳያት ድማ ብልዝብ ዝፍትሕ ዝኸውን ኢሎም እቲ ጸገም ብሰላማዊ መንገድን ልዝብን ክፍትሕ ምሕታት ሓልታት ኤርትራ ካብቲ ክልል ክወፁ ምግባር ሰብኣዊ ድጋፍ ከኣቱ ዝተዓፀው ህዝባዊ ኣገልግሎታት ክኸፈቱ ዝበፅሐ ጥሕሰት ሰብኣዊ መሰል ድማ ብዘይሻራዊ ኣካል ክጻረ ምግባር ዝብል ንህዝቢ ትግራይ ስለ ዝጠቅም እዩ ጻውዒት አሜሪካ ዝተቀበልናዮ ኢሎም ዶክተር ደብረጽዮን ኣብ መግለጽዮም ዘልዕልዎ ጉዳይ ድማ ኣብ ትግራይ ብዛዕባ ዘሎ ሕጽረት ምግቢ ጥሜት ከቢድ ዘሎ እናገደደ ይኸድከም ዘሎ ክንፈልጥ ኣለና ጥሜት ጥራሕ እንተሆነ ንወገሲ ጥሜት ዝኾነ ሞት እውን ይውስኽ ዘሎ ዕሪና ወሳህ እውን ከድከም ዝኽእል ክግበር ዝከኣል ኩሉ ክንገብር ኣለና ንልሕን ወገንና ብሓደገ ብጥይት ኢና ኢልና ብጥሜት ከኣሰኩ ይውዳእ እዩ ብጣዕሚ ሓደገኛ ኩነታት እዩ ዘሎ ነዚ ንምድሓን ክንሰርሖ ዝግባእ ብዙሓት ነገራት ኣለዉ ያው ትምትሕጋዝ ዘሎ እዩ ግን ዝበለፀ ክንተሓጋገዝ ካብ ደገ ዝመፅእ እውን ተሓኒቖም ሒዞምና ዘለውን እዚኦም ክንፍንፅሓ ሓገዝ ዝመፀሉ ኩነታት ብኣና እውን ክንፈጥር ብካሊእ ዓለም እውን ከምኡ ተወሳኺ ስራሕቲ ክስራሕ ከም ዘሎ ዓብዪ ርብርብ ከም ዘድልዮ የርእየና ብቐጻሊ ዝተቋረፁ ህዝባዊ ኣገልግሎታትን ሰብኣዊ ሓገዝ ድማ ብዘይገደብ ናብቲ ክልል ንከኣቱ ዘኽእሉ ውግኣት ክነካይድ ኢና ብምባል እውን ተዛሪቦም እዮም ኣብ ቀረባ እዋን ኣብቲ ክልል ትምህርቲ ክሳብ 6ይ ክፍሊ ንምጅማር ተተሊሙ ከም ዘሎ ዝገለጹ ዶክተር ደብረጽዮን ብምኽንያት ኮሮናን ኩናትን ከይተምሃርዎም ዝሓለፉ ዓመታት ንምክሓስ ድማ ክስራሕ እዩ ብምባል ገሊጾም እዮም ግልጋሎት መብራህቲ ድማ ብዓቕሚ እቲ ክልል ካብ ግድብ ተከዘ ምጥቃም ተጀሚሩ ኢሎም ኣብቲ ክልል ብምኽንያት ኩናት ዝበፅሐ ጉድኣት መጽናዕቲ ዘካይድ ቤት ጽሕፈት ፕሮጀክት መጽናዕቲ ጉድኣት ኩናት ዝተባሃለ ከም ዝተጣየሸ ድማ ሓቢሮም እዮም ሓይልታት ትግራይ ኣብ ክልላት ዓፋርን ኣምሓራን ኣብ ላዕሊ ሰላማውያን ዜጋታት ጉድኣት የብፅሐለው እዮም ተባሂሉ ዝለዓል ዘሎ ሽምቲ ሰራዊት ንምጥፋን ባህርን ተግባርን ሰራዊት ድማ ዘይገልጽ ብምባል ተዛሪቦም ዶክተር ደብረጽዮን እቲ ሰራዊት ኣብ ላዕሊ ህዝቢ ዝበፅሐ ግፍዒ ፍትሒ ንክረክብ ዝቃለስ እምበር ኣብ ላዕሊ ህዝቢ በደል ዘይፍጽም ኢሎም መበገሲ እውን ወፃዓይ በደሊ ግፍዒ ዓመፂ ዝተገበርገ ኩሉ ዘይናይ ሰብ ዘለና ኣረመናዊ ተግባራት እዩ ነዚ ዝምክት በዓል ዕላማ እዩ በዓል መትከል ኢሉ ወታደር ይኮነ እዙስ ኣብ ካልኦት ክፍጽም እዩ ዝበሃል ክሕሰብ ይኽእል በጽሑ ዝተባሃለ ጉድኣት ድማ ብዘይሻራዊ ኣካል ሓዝወን ክጻረ ድልዋት ኢና ብምባል ዶክተር ደብረጽዮን ገብረ ሚካኤል ተዛሪቦም ንድምፂ ኣሜሪካ ሙልጌታ ጽባሃም መቐለም نمسجنك ملقيتها بخالو وجن منجس إثيوبيا نزب بريزيدنت جو بايدن زقرب حسابن تزاز توسخ معقبن كم زي قبلوا بونو قالت نيريوم قدام مستر أبي أحمد بريزيدنت جو بايدن أبز صحافو قلع دبدبة إثيوبيا نتسعنو كم زي تنبركخ قالتهم إثيوبيا كابد حننت مليونات سلطان متقلال بزمرات وزخور رئيسابات زتوادد عنتو
ንዝስዕብ መዘዛት ኣይትንበርከኽንያ ኢትዮጵያውነትን ኣፍሪቃውነትን መንነትና እዚ ክኸውን ኣይፈቅድን ኢሎም ነይሮም እዮም ቀዳማይ ሚኒስትር አብይ አሕመድ ብተወሳኺ በዓል መስቀል ብዝምልከት ኣብ ዘመሓላለፍዎ መልእክቶም ሕወሓት ጸላእቲ ኢትዮጵያን ካብ ዝሓሰብዎ በኣንጻሩ ኢትዮጵያ ናብ ዓወት ትቐርባላ ኢሎም ኣለዉ እዚ ሬድዮ ድምፂ ኣሜሪካ እዩ ናብ ሰሙናዊ ጸብጻብ ስፖርት ክንሓልፍ ኢና ኣዳላዊኡ በትረ ስልጣን እዩ كمي كأنكم أفكارت سبورت نايلومي سبورتاوي زيناتات كنسمعكم كعسو أجري تحت 10 عامات حريتي غانتا دكانستو إرترا أب ميدان كرب دقفتان أب قطمات متصاري كعسو أجري نسو عالم بغانتا تنزانيا تسعيرا زرزرو وكلنا برانا برها كأربايو تحت 10 عامات حقراويت غانتا كعسو أجري دكانستو إرترا قدام 15 مسكرم دهر أثري مسمزنا حقراويت غانتا تنزانيا نمتصاري وانش عالم كوستاريكا 2022 أب ستاديوم أسمرا أب زكايدتو ناي قداما أجري صوتا سلسته ببادو تسعيرا هجراويت غانتا دقنستو إرترا حدا ببادو تمريها نعرفتي دحر موصا دحر عرفتي بستمزغوا خلته توصات شتوتاتيا بدمر سلسته ببادو تسعيرا هجراويت غانتا دقنستو إرترا اما اكل ميدا زحشه منقصاصن ناي كعسو قصصرن بمراي كلته نشتو زهونا كو اساسو رخيبا كو انت نبرت نشتو خلوطن بزي مخالا كتسعر تجديدا በአንጻሩ ተጻወቲ ሀገራዊት ጋንታ ደቅንስቶ ታንዛኒያ አዘን ቆማታትን ድልዱላትን በመኻንን ንዘለውን አካላው ብቃዓት ተጠቂመን ነዊሕ ኩዕሶ ብምጽዋት ከዕወታ ክኢለን ክልተን ሀገራውያን ጋንታታት ጥቅምት 5 ኣብ ታንዛኒያ ከተማ ዳሬ ሰላም ናይ ካልኣይ እግሪ ጸወተን ከካይዳን ብርሃነ በርሀ ንድምጽ አሜሪካ ካብ አስመራ يقنيلنا برهانه ናብ ካልኦት ስፖርታዊ ዜናታት ኩዕሶ እግሪ ክንሰግር أبربير ليج عد إنجليز ليفربول مرحنتها تركبالا زاجد مبزحت أن غانتات ششدش تجت ما تكايدن ليفربول 14 مانشستر سيتي 13 تشيلسي 13 مانشستر يونايتد 13 إيفرتون 13 حزن كاب قدام يكسب حمشاير كبا هاوتي تاز قنيت أرسنال 9 نتوي أوهليلا 10 برك حزالا قبل ليغا قدمت اسبان ريال مدريد قدامي ريال سوسيداد قالأي سيفل سالساي أتلتيكو مدريد رابعي بارسلونا شادشاي بشكلتا أبتعت 23 أمز عدميهم تقدادم تبشكلتا استساتفة إرتراوي تقدادم بشكلتا بينيام قرماي تاريخ صريحو أبتي حدا 100 أمز زوصار مدرك كددم بشكلتا اتفلامي أفريقيا وتعواتي ميداليا كوين الله ود 21 عامت تقدادم بشكلتا إرتراوي بينيام قرماي أفلاندرز بلجيم أب وددر مرور تحت 23 عامت زعرميهم كالاين تشلامي برورون كوين الله طالياناوي فليبو بارونشيني قدامين تشلامي ميداليا ورقن نيزرلانداوي كوي أولاف سالساين تشلامي ميداليا نحسن وددر كزازم أب مرح قجل أب مبل 10 تغلت تسرع زنبر بينيام أب حاصر رحقات بزاد قلطافن مكعوت مخالو أقالو بزحات أفكرت بشكلتا صحيبيو أب كل تشين 18 شامبيون وددر بشكلتا دحر مخانو أب بسلطن مأكل UCI نمترناف أب كل تشين 18 ناب أوروبا زساقرة بينيام أب زئوان مس بلجيماويت غانتا إنتر ماش وانتي كوبي تترنفو زودا درزلو تودا داري بشكلتا أيو أتليتكس أب ماراثون برلين جيرمان تيوبياويان بخلتي صوتات عويتهم بدك أنستيو 26 عام الزعد مياه قويتهم قبل سلاسة عويتا فلما جزي أب كرد ماراثون تساتفا قنعوا كل 9 10 دقيقة 9 سكند يودي الله بدك أي تبعتيو جي أطولات عويت الله كل 9 5 دقيقة 45 سكند زتعوت الله جزي عمنا ينوح رحقات السومي زغونك أنا نسبك ألو انتو رادير نيرو دحرني 10 أوار عرفت أيو ناب الدبابة وددر تماليسو كل 9 6 دقيقة 4 سكند بمئتاو سالساي درجة حيز الله 39 عام الزعلمي كان نسبك ألا دحري أستات ورحن فرقان أب ماراثون نيويورك أب يونايتد ستيتس كم زساتفو نافليتيو رئيس كتما دنمارك كوبنهاجن ون مدرخ قدم فرق ماراثون كوينا نيرا أبز مدرخ زي ون إثيوبياويان أتليتات بغلتي صوتا سعرهم بدك أنستيو أتليت صحاي جمتشو هاوي فيسان قدامين خالعين كينياوي فيفيان كبريجت دما سالساي بدك تبعتيو أتليت أمدور قوال اللين قدامي كينياويان كنز رنجل دانيال ماريكوان خالعين سالساين إثيوبياوي أبي تلاهون رابعي كوينا ملو سبورتاو زينا تفصيمو
نمسكنك بترن سومنا وسبورت أو تصاب إذا تكتاتلوا زلهم بعشران كلتن بعشران حموشن بثلاثين حد المتر باند زفنا دلو راديو دمس أمريكا ويكا بإثيو سات زم حلالف زلو راديو بتلفزيوني سمعتنا كتسيدو مرقص منغستي يونايتد ستيتس زنصبار قرص أنقص كنببيو ዳንኤል ኦርቴጋን ሮሳሪዮ ሙሪሎን ዝደለየ ዋጋ ይሕተት ኦርቴጋን መበራብዓይ ግዜ ፕሬዚዳንት ኒካራጓ ኮይኖም ክምረፁ ልዑል ጻዕሪ ይገብሩለው መዘተ ተሒዙ ኣብ ልዕሊ ማሕበረሰብ ጋዜጠኛታት ነቐፍትን ተቃወምቲ ፖለቲካን ሰፊሕ ናይ መፈረራሓትን መንገለታዓትን ወፍሪ ይፍጽሙለው ክብል እዩ እቲ ርእሲ አንቀጽ ሓተትኡ ዝጀመረ ነጻ ፕረስን ኣብ ድሕረ ገጻት ዝግበሩ ነቐፌታታት ንምዕፋን ተሓሲቡ ዝተዳለወ ሕግታት ደንጊጎም ካብ ደገ ሓገዝ ገንዘብ እናተገብረሎም ንዝሰርሑ ትካላትን ኣብያተ ንግድን ከም ናይ ደገ ወኪላት ኮይኖም ክቁጸሩ እዚ ድማ መንግስቲ ፋይናንሳዊ ምንቅስቃሳቶም ንኽቆጻጸሮ ከም ዝሕግዞ ከምኡውን ብግልጽ ዘይተቐመጠ ዝርዝር ገበን ብጥቕልሉ ኣብ ልዕሊ መንግስቲ ብዘለዎ ጽልኢ ተበጊሱ ገበን ንዝፈጸመ መንግስቲ ነቲ ናይ ዕድመ ልክዕ ማእሰርቲ ዝብይን ሕጊ ኒካራጓ ኣመሓይሹ ንኽቕጽል ገይሩ ኦርቴጋን ሙሪሎን ዝቆጻጸርዎ ቤት ምክሪ ቦርድ መረጻ እቲ ሃገር ነቶም ቀንዲ ተቃወምቲ ፓርቲታት ሕጋዊ ፍቓዶም ብምእጋድ ኣብቲ ዝካየድ መረጻ ንኸይሳተፉ ኸልኪሉ ኣባላቶም ተኣሲሮም ተንገላቲዖም ኣብቲ መረጻ ኸይወዳደሩ ኣብ ዘይሕጋዊ ምስጋር ገንዘብ ተዋፊሮም ጥቕምን መሰልን ማሕበረሰብና ካሃስዩ ተረኺቦም ዝብል ምስምሳት ብምፍጣር ክኽሰሱ ወይ እውን ብዘይ ምኽንያት ክእሰሩ ይገብር ኦርቴጋን ሙሪሎን ኣብ ስራሕ ፈጸምቲ መንግስቲ ኣፈጸምቲ ሕጊ ኣብ ፍትሕን ኣፈጸምቲ መረጻን ብምእታው ኣብ ዴሞክራሲ ኒካራጓ ከቢድ ግፍዒ ይፍጽሙለው ነዚ ተግባሮም ሚኒስትር ጉዳያት ወጻኢ ኣሜሪካ ኣብ ልዕሊ 19 ኣፈጸምቲ መረጻን ሰበስልጣናት ፖለቲካ ፓርትን ክልከላ ቪዛ ኣንቢሩ ንዝሓለፉ 3 ኣዋርሕ ፕሬዚዳንት ዳንኤል ኦርቴጋን በዓልቲ ቤቶምን ምክትል ፕሬዚዳንትን ሮዛሪዮ ሙሪሎን እቲ ንነዊሕ እዋን ዝባሓትዎ ስልጣኖም ከቐጽሉን ዝገብርዎ ምንቅስቓስ ብኣንጻሩን ዝንቀሳቐሱን ንልዕሊ ደርዘን ዝኾኑ ሕጽያት ተነሓናሕቲ ጋዜጠኛታት ተምሃሮን ወነንቲ ኣብያተ ንግድን ካብ ዝገብርዎ ምፍርራሓትን ማእሰርትን ብተወሳኺ ሰራሕተኛታት ዘይመንግስታዊ ትካላት ተጣበቕቲ ሰብኣዊ መሰላትን ተነሓናሕቲ ኣባላት ፖለቲካዊ ፓርቲታትን ኣብቲ ሕዳር 7 ዝካየድ መረጻ ንኸይሳተፉ ምኽልካልን ዝበሉ ተግባራት ክፍጽሙ ጸኒሖም እዮም ኢሎም ወሃቢ ቃል ሚኒስትር ጉዳያት ወጻኢ ኔድ ፕራይስ ብጽሑፍ ኣብ ዝሰደድዎ መግለጺ እዚ ናይ ሎም ክልከላ ነቲ ቅደም ክብል ዳኛታትን ዓቀብቲ ሕግን ከምኡውን ስድሮኦም ሓዊሱ ኣብ ልዕሊ 150 ሰባት ዝወረደ ክልከላ ቪዛ ስዒቡ ዝተዋህበ እዩ እዚ ክልከላ ቪዛ ብዝኾነ መገዲ ዴሞክራሲ ንምድኻም ወይ እውን ኣብ ጥሕሰት ሰብኣዊ መሰላት ንዝሳተፉ ንኣብነት ተቃውሞኦም ብሰላማዊ መገዲ ክገልጹ ንዝፍትኑ ሰባት ንምዕፋን ዝፍትኑ ኒካራጓውያንን ስድሮኦምን ዝምልከት እዩ እቶም ወሃቢ ቃል ወሲኾም እዚ ስጉምቲ መንግስቲ ኦርቴጋን ሙሪሎን ኣብ ልዕሊ ዴሞክራሲ ዘውርዶ ዘለዉ ሓደጋ ተሓታትነቶም ንምርኣይ ዘለና ቅሩብነት ዘርኢ እዩ ኣብ ኣሜሪካ ተቐባልነት የብሎምን ኢሎም ክብል እዩ እቲ ርእሲ አንቀጽ ሓተቱ ዘዘመ ዝሰማዕኩምዎ መርገጽ መንግስቲ ዩናይትድ ስቴትስ ዘንጸባርቕ ርእሲ አንቀጽ እዩ እዚ ሬድዮ ድምፂ ኣሜሪካ እዩ ነዚ ፕሮግራም ዝመርሓልና ዘሎ ዝመረጸልና ደርፍላ ናብኣ ክንሓልፍ ወረፋናሆ እዚ ሬድዮ ድምፂ ኣሜሪካ እዩ ሬድዮ ድምፂ ኣሜሪካ ብ22 ብ25 ብ31 ሜትር ባንድ ከምኡውን ሬድዮ ብቴሌቪዥን ብኢትዮሳት ኣብ ፌስቡክን ዩቲዩብን ምሸት ካብ ሰዓት 4 ክሳብ 4 ፍርኣን ወይ ከዓ ካብ 10 ክሳብ 10 ፍርኣን ይመሓላለፍ
دحان دمسخن كورا سمعتنا لومي سوني 27 مسكرم 2021 ويكا 17 مسكرم 2014 عام تمرتيو لومي اب اثيوبيان ايرتران بعال مسقليو نزل زملكتو صبصابات اب زينانا تخاتيتم አለው ድሕሪ ዜና ها اب ከተማ መቀለ ዝተካየደ ሰላማዊ ሰልፊ ከምኡን ዶክተር ደብረጽዮን ገብረ ሚካኤል ዝሃብዎ መግለጽን ሰሙናዊ ስፖርታዊ ጸብጻብን